ሰላም ከመይ ተምሲ ክብራ ሰማዕትና ዛዕቤት ዜናታት ሃገራት ኖርዲክ ከምኡውን ኣገደስቲ ኣህጉራዊ ፍጻመታት እነቕርበሉ ሃርሜኒ ሚድያ እዩ። ከመትሩ ንሎም ረብዕ 8 ሕዳር ዘደለናዮም ሓፀርቲ እዋናዊ ዜናታት ኣስዒብና ክነቕርባልኩም ኢና። ንምክትታልኩም እናዓደምና ቀንዲ ነጥብታቶም ክነቐድም። ኣብ ማሕደርቲ ሰልፍታት እንተላይ ሰልፊ ዴሞክራትና ፍቓድ መንበሪ ንምስራት ዝያዳ ተኽእሎታት ክህሉ ምፅዋዖም ንገላ ኣዋርሕ ደው ኢሉ ድሕሪ ምጽናሕ ኣብዚ ሕጂ እዋን ዋጋ መግቢ ኣብ ሽወደን መሊሱ ይውስኽ ምህላው ውድባት ጉጅለታት ገበን ንመንግስታዊ ጽላት ብኸመዮም ፋይናንሳዊ ዓቕሙ ዝምዝምዝዎ ዘለዉ ኣብ ዝብል ኣርእስቲ ወግዓዊ መጽናዕቲ ዘይምህላው ከምኡን ሩስያ ኣብ ፈረንሳ ብዛዕባ ትዃን ዓራት ህዝባዊ ሻቕላ ኣብ ምልዓል ተሳቲፋ ክትከውን ከም እትኽእል ኣገልግሎት ስለያ ፈረንሳ ምግላጹን ካልኦትን ዜናታት ሒዝናልኩም ቀሪብና ኣለና። ንምክትታልኩም ደጊምና እናዓደምና ሕጂ ብቐጥታ ናብ ዝርዝራቱ። ኣብ ማሕደርቲ ሰልፍታት እንተላይ ሰልፊ ዴሞክራትና ፍቓድ መንበሪ ንምስራት ዝያዳ ተኽእሎታት ክህሉ ጸዊዖም። እዞም ሰልፍታት ነዚ ጠለብ ዘቕርቡ ዘለዉ ሃገራዊ ስጋት ግብረ ሽበራ ሽወደን ክብ ዝበለ ምስ ስደት ቀጥታዊ ምትእስሳር ስለ ዘለዎ እዩ ዝብል ምጉት ኣብ ግምት ብምእታዊ ገለ ምስ ግብረ ሽበራውያን ውድባት ወይ ምስ ስለያ ኮርፖሬሽናት ምትእስሳር ክህልዎም ይኽእል እዩ ተባሂሎም ዝጠርጠሩ ሰባት ፍቓድ መንበሪኦም ክስረዝ ዘኽእል ዝተረረ መምርሕታት ክተኣታተየን እዞም ሰልፍታት ጠለብ ኣቕሪቦም ዘለዉ 4 ተወከልቲ እተን ሰልፍታት ኣብ ጋዜጣ ስቫንስካ ዳግብላዴት ኣብ ዝሃቦ ርእይቶ ብኤጀንሲ ስደተኛታት ዝእለ ገለ ጉዳያት ሕቶ ዕቑባ ከም ጸጥታዊ ጉዳይ ክረአ ይግባእ ዝብል ኣገዳሲ ነጥቢ ኣቐሚጦም ኣለዉ። ኣገልግሎት ስለያ ሽወደን ሳፖ ቁፅሮም እናወስኸ ዝመፀ ስደተኛታት ንሃገራዊ ድሕነት ሽወደን ስግኣት ምዃኖም ምግላጹ ሬድዮ ሽወደን ኣታሒዛ ጸብጺባ ኣላ። ንገለ ኣዋርሕ ደው ኢሉ ድሕሪ ምጽናሕ ኣብዚ ሕጂ እዋን ዋጋ መግቢ ኣብ ሽወደን መሊሱ ይውስኽ ኣሎ። ዋጋታት መግቢ ዘከታትል ናፃ መርበብ ሓበሬታ ማት ፕሪስ ኮለን ከም ዝበሎ ሲሶ ካብ ኩሉ ኣብ መሸጣታት ዝቕርብ መግቢ ኣብ ወርሒ ጥቅምቲ ወሰኽ ዋጋ ርኢዩ ኣሎ። ዋጋታት ዝሓለፈ ወርሒ ምስ ወርሒ መስከረም ክነጻጸር እንከሎ ብማእከላይ ገምጋም ብባዶ ነጥቢ 3 ሚእታዊት ወሲኹ ኣሎ። ብፍላይ ድማ ከም ኣሕምልትን ድሉዋት መግብታትን ምስ ዘለናዮ ወቕቲ ብምትሓዝ ዝለዓለ ወሰኽ ኣመዝጊቦም ኣለዉ። ካልእ ነዝወስኽ ምኽንያት ኮይኑ ዘሎ ረቕሒ ኣብ ክራይን መጓዓዝያን ተገይሩ ዘሎ ወሰኽ ዋጋ እዩ። ብመሰረት ጸብጻብ ሬድዮ ሽወደን ፍርዶም ንምፍጻም ኣብ ዝቐርበሉ እዋን ዝያዳ ኣሱራት ኣብ ገዛውቲ ፈረቓ ሃፍዌይ ሃውስስ ክነብሮ ዕድመ ይግበረሎም ኣሎ። ኣገልግሎት ቤት ማእሰርትን ኣመክሮን ሽወደን ነቲ ተበግሶ ቀዳምነት ብምሃብ ልዕሊ ዓቐን ጻዕቂ ኣሱራት ኣብ ዘለውዎን ቤት ማእሰርቲ ዝልቕ ዝበለ ናይ ቦታ ኩነታት ንምፍጣር ብወቢሉን መጠን ምድግጋም ገበን ንምንካይ ይሰርሕ ኣሎ። ናይ 6 ዓመት ማእሰርቲ ፈጺሙ ኣብ ቀረባ እዋን ዝፍታሕ እሱር ንኣገልግሎት ዜና ሬድዮ ሽወደን ኣብ ዝሃቦ ሓበሬታ ፈለማ ኣብ ገዛውቲ ፈረቓ ከይጸንሐ ክፍታሕ ኢሉ ከም ዘይሓስብ ገሊጹ ኣሎ። ውድባት ጉጅለታት ገበን ንመንግስታዊ ጽላት ብኸመዮም ፋይናንሳዊ ዓቕሙ ዝምዝምዞ ዘለዉ ኣብ ዝብል ኣርእስቲ ወግዓዊ መጽናዕቲ ከም ዘየለ ተገሊጹ። ኣብዚ መደምደምታ ዝበጽሐ ማእከል መጽናዕቲ ንግድን ፖሊስን ድሕሪ ዘውፅኦ ሓድሽ ጸብጻብ እዩ። ምምሕዳራት ከተማን ዞባታትን ካብ ውልቃዊ ተመክሮን ብምብጋስ እዞም ውድባት ገበን በዚ እምበትን እዮም ገንዘብ ዝረኽቡ ዘለዉ ዝብላ እኳ እንተኾና ብዛዕባ እዚ ጉዳይ ዝኾነ ስሩዕን ወግዓውን መጽናዕቲ ዛጊታ ኣይተኻየደን ክትብል ስነ ፍልጠተኛ ፖለቲካ ካሪና ጉርናሸን ንማእከል ቢዝነስን መጽናዕትን ፖሊስን ኣመልኪታ ድሕሪ ዘካየደቶ ዳሳስ ገሊጻ ኣላ። ንሳ እዚ ዓብዪ ጸገም እዩ፣ መጽናዕቲ የለን ማለት ነዘን ስርዓታት ኣፈፍቲ ዝገብረን ዘሎ ምኽንያት ብግቡእ ኣይፍለጥን ኣሎ ማለት እዩ ትብል። ኣቐዲማ ኣብ ማፍያ ሲሲልያ ከምኡውን ውድባት ገበን ሶደርታልየ ደቡብ ስቶኮልም መጽናዕቲ ዘካየደት ካሪና ኣብ ምምሕዳራት ከተማ ገዚፍ ገንዘብ ህዝቢ ዝተሓዝ ምዃኑ ንገበነኛታት ሰሓብቲ ዕላማ ይገብረን ምህላው ወሲኻ ኣመልኪታ ኣላ። ምስ ሃርሜኒ ሚድያ ከም ዘለኹም ክብራ ሰማዕትና ኣብ መወዳእታ ሩስያ ኣብ ፈረንሳ ብዛዕባ ትዃን ዓራት ህዝባዊ ሻቕላ ምልዓል ተሳቲፋ ክትከውን ከም እትኽእል ኣገልግሎት ስለያ ፈረንሳ ገሊጹ። ሩስያ ኣብ ማሕበራዊ መራኸቢታት ብዙሕ ናይ ሓሶት ጽሑፋት ኣብ ምዘርጋሓላ ክብል እቲ ኣገልግሎት ክኸስስ ጸኒሑ ኣሎ። እቲ ኣገልግሎት ስለያ ሩስያ ብዛዕባ ትኾን ፍርናሽ ዝተለዓለ ስምባደ ኣብ ምግባር ተሳቲፋ ክትከውን ትኽእል እያ ኢሉ ከም ዝኣምን ምንጭታት ስለያ ፈረንሳ ንመደበር ሬድዮ RMC ኣመልኪቶም ኣለዉ። ትኾን ዓራት ንሰሙናት ኣብ ፈረንሳን ኣህጉራውያን ማዕከናት ዜናን ኣርእስቱ ኮይኑ ጸኒሑ ኣሎ።
ድሮካ ተሳትፍቲ ሰሙን ፋሽን ፓሪስ ናብ ላንደን ኒውዮርክን ናብ ዘቕንዕሉ ዘሎ እዋን ዓለም ለኻዊ ለበዳ ክለዓል ከም ዝኽእል ዝዋዘሚም ዘርጊሖም ኣለዉ። ኣብ መጀመርታ ወርሒ ጥቅምቲ ኣልጀርያ ከይተረፈት ካብ ፈረንሳ ናብ ሃገራ ብነፈርትን መራኽብን ክመጽእ ዝኽእል ወራር ቱኻን ንምክልኻል ኣድላይ ስጉምትታት ከተተኣታቱ ምዃና ኣፍሊጣ ነይራ እያ። እዚ ይኹን እምበር ምስ ቱኻን ዝተኣሳሰር ሸቐላ እኳ እንተሃለወ ሚኒስትሪ ጥዕና ፈረንሳ ግና ጸብጻባት ቱኻን ወሰኽ ከም ዘረኣየ ዝሕብር ዝኾነ መርትዖ ከም ዘይረኣየ ዝገልጽ። እዚ ከምዚ ኢሉ እናሃሎ መንግስቲ ፈረንሳ ብዛዕባ ቱኻን ዓራት ኣብ መንጎ ሚኒስትሪታት ዝተኻየደ ፍሉይ ኣኼባ ኣመልኪቶም ፖለቲከኛታት ምላሽ ክህቡ ጸዊዑ ኣሎ። እምበር ክቡራት ሰማዕትና ንሎሚ ረቡዕ 8 ሕዳር ብሃርሜኒ ሚድያ ዝተዳለወ ሓፀርቲ ዜናታት ሃገራት ኖርዲክ ከምኡውን ኣገደስቲ ሃገራዊ ፍጻመታት እዞም ክሳብ ሕጂ ክትከታተልዎም ጸናሕኩም እዮም። ምሳና ብምጽናሕኩም ኣዚና እናመስገንና በዚ ንሰናበተኩም ሰላም።